ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ብሰንኪ ኣብ ዓለምና ኣጋጢሙ ዘሎ ሕማም ኮሮና ቫይረስ ማለት ኮቪድ-19 ቅድድም ብሽክሌታ ከም ኩሉ ዓይነት ስፖርት ደው ኢሉ እዩ ዘሎ። ኣብዚ ሕጂ እዋን ግን UCI ምስ ዝተፈላለዩ ማሕበራት ድሕሪ ዘካየዶ ርክባት ኣብ ወርሒ 8 ፀወታታት ቅድድም ብሽክሌታ ናብ ንቡር ክምለስ ምዃኑ ኣፍሊጡ ኣሎ። እዚ ዕለት 1 ወርሒ 8 ኣብ ኢጣሊ ዝካየድ ናይ ሓንቲ መዓልቲ ውድድር ዝኾነ ስትራዳ ቢያንኪ ዝጅምር ውድድራት ኣብ ውሽጢ 3 ወርሒ ክዛዘም እዩ። በዚ ድማ ተቐዳደምቲ ኣብ ሓያልን ጽዑቕን ውድድራት ክሽመሙ እዮም። ዝኸበርኩም ተኸታተልቲ ዩቱብ ቻኔል ሲነማ ሰመረ፣ ብዙሓት ተኸታተልቲ መደብና ብዛዕባ ፀወታን ደረጃ ጋንታታትን ኣብ ቅድድም ብሽክሌታ ቁሩብ መብርሂ ክንህበኩም ብዝሓተትኩምና መሰረት ሓፈሻዊ ቅድድም ብሽክሌታ ዓለምናን ደረጅኡን እንታይ ይመስል፣ ከምኡውን ገለ ካብ ክብረ ወሰናት ዙር ፈረንሳን ሒዝናልኩም መጺና ኣለና። ሰናይ ምክትታል። ደረጃ ጋንታታት ቅድድም ብሽክሌታ ልክዕ ከም ኩዕሶ እግሪ ዝተፈላለየ ደረጃታት ክህልዎ እንከሎ፣ ዓመታዊ ድማ ንታሕቲ ምምላስን ምድያብን ይርከቦም። ደረጃታት ቅድድም ብሽክሌታ ኣብ ሰለስተ ይምቀል። እዚ ደረጃ እዚ ብUCI ተፈላጥነት ዘለዎ ኮይኑ፣ ቀዳማይ ወርልድ ቱር ዝበሃላ ጋንታታት ዝርከቦ ደረጃ እዩ። ኣብ ካልኣይ ዲቪዥን ዝርከባ ጋንታታት ብፕሮ ኮንቲኔንታል ዝፍለጣ ኮይነን፣ ኣብ ሳልሳይ ደረጃ ዝርከባ ጋንታታት ድማ ብኮንቲኔንታል ይፍለጣ። ወርልድ ቲምስ ዝበሃላ ጋንታታት ክሳብ ዝሓለፈ ዓመት 18 ጋንታታት ኮይነን፣ ሎሚ ዓመት ግን ሓንቲ ብምውሳኽ ናብ 19 ክብ ኢሉ ኣሎ። እዘን ጋንታታት እዚአን ኣብቲ ብUCI ከም ወርልድ ቱር ዘቐመጦ 36 ፀወታታት ክሳተፋ ግዴታ ኣለወን። ብዘይካዚ እውን ኣብ ገለገለ ናይ 2.1 ውድድራት ብዕድመ ክሳተፋ ይኽእላ እየን። እዘን ጋንታታት ዓመታዊ ኣዝዩ ብዙሕ ፀወታታት ስለ ዘካይዳ፣ ሓንቲ ጋንታ ተወሓደ 25 ተቐዳደምቲ ክትጥርንፍ ትግደድ። እዘን ጋንታታት እዚአን ከም ቀዳማይ ዲቪዥን ናይ ቅድድም ብሽክሌታ ይጽውዓ። ወርልድ ቱር ከም በዓል ኢኒዮስ፣ ኣስታና፣ NTT ፕሮ ሳይክሊን፣ ባሕሬን መሪዳ፣ UAE ኤሚሬትስ፣ ሞቪስታር ዝኣመሰላ ዓበይቲ ጋንታታት ዘለውኦ መዐቀኒ ዘለዎ ደረጃ ቀዳማይ ዲቪዥን ናይ ቅድድም ብሽክሌታ ዓለምና እዩ። መርሃዊ ቅዱስ፣ ኣማኑኤል ገብረ እግዚኣብሔር፣ ናትናኤል ብርሃነ ኣብዚ ደረጃ እዚ ዝርከቡ ኤርትራውያን ተቐዳደምቲ እዮም። እዞም ተቐዳደምቲ ኣብዘን ሕጂ እዋን ኣብ ሙሉእ ደረጃ ፕሮፌሽናል ይርከቡ ኣለዉ ማለት እዩ። ፕሮ ቲምስ ማለት ፕሮ ኮንቲኔንታል፣ እዘን ከም ካልኣይ ዲቪዥን እናተባህላ ዝጽዋዓ ደረጃ ከባቢ 20 ጋንታታት ዝርከብዎ ኮይኑ፣ እዘን ጋንታታት ኣብቲ ናይ ወርልድ ቱር ፀወታታት ከም ዕዱማት ክጻወታ ዝፍቀደለን ክለባት እየን። እዘን ክለባት እዚኣተን ብቕዓተን ተራእዩ ብኣካየድቲ ሃገራት ወርልድ ቱርስ ማለት ዕድመ ዋይልድ ካርድ መጺወን ክሳተፋ ይፍቀደለን እዩ። ዓለማዊ ዙር ተባሂሉ ኣብ ዝጽዋዕ ከባቢ 36 ውድድራት 22 ጋንታታት ከሳትፍ ፍቑድ ምዃኑ ድማ ኣብ ደረጃ ሙሉእ ፕሮፌሽናል ዝርከባ ጋንታታት ማለት ወርልድ ቲምስ 18 ብምዃነን እተን ኣርባዕተ ካብዚ ናይ ፕሮ ቲምስ ደረጃ ክሳተፋ እዩ ብዋይልድ ካርድ ዕድመ ዝቐርበለን። ኣብ ካልእ ኣህጉራዊ ውድድራት ማለት ኣብ ናይ 2.1 ዓቐን ከምኡውን ካልእ ውድድራት ክሳተፋ ይፍቀደለን እዩ። እዘን ጋንታታት እዚአን ኣብ ዝኾነ ውድድር ክሳተፋ ዘገድድ ሕጊ የለን። ቡርጎስ BH፣ ኒፖ ዴልኮ ዋን ፕሮቨንስ፣ ቲም ኣርኪያ ሳምሲክ፣ ኣንድሮኒ ጆካቶሊ ሰደርሚክ ዝኣመሰላ ዓበይቲ ጋንታታት ድማ ኣብ ደረጃ ፕሮ ቲምስ ዝርከባ ጋንታታት ኮይነን ብኣጸዋውዓ ሃገርና ድማ ኣብ ካልኣይ ዲቪዥን ይነጥፋ ኣለዋ ማለት እዩ። ቢንያም ግርማይ ጠቃር ኣብዚ ደረጃ ዝርከብ እንኮ ኤርትራዊ ተቐዳዳማይ እዩ። ኮንቲኔንታል ቲምስ። እዘን ብኮንቲኔንታል ቲምስ ዝፍለጣ ጋንታታት ልዕሊ 150 ንኣሽቱ ጋንታታት ዝጥርንፋ ደረጃ ኣሎ ኮይኑ፣ እዘን ጋንታታት እዚአን ብደረጃ ኣብ ገለገለ ናይ 2.1 መዐቀኒ ዘለዎ ውድድር ልዕሊኡ ክሳተፋ ኣይፍቀደን እዩ። እዘን ጋንታታት እዚአን ኣብ ወርልድ ቱር ክሳተፋ ፍቑድ ኣይኮነን። እዘን ጋንታታት እዚአን ኣብ UCI ድሕሪ ምምዝጋብን መብዛሕትኡ ግዜ ኣብ ሃገርን ኣህጉርን እየን ውድድራተን ዘሰላስላ። ብኮንቲኔንታል ቲምስ ዝበሃላ ጋንታታት ክምስረታን ፋሕ ክብላን ኣብ ቀረባ ዝኾና ጋንታታት እየን። UCI ዝተሓተ መዐቀኒ ደረጃ ዝህበን ድማ ኮንቲኔንታል ቲምስ እዩ። ገለገለ ዓበይቲ ጋንታታት ድማ ኣብዚ ደረጃ እዚ ጋንታታት ብምሓዝ ነቲ ዓባይ ጋንተአን ከም መመገቢ ይጥቀማላ እየን። ንኣብነት ሄኖክን ናትናኤልን ዝርከብዋ ጋንታ ኤንተተ ኮንቲኔንታል ቲም፣ ከምኡውን ያዕቆብ ደበሳይ ዝርከባ FDG ኮንቲኔንታል ቲም። እዘን ጋንታታት እዚአን ነተን ኣብ ደረጃ ፕሮፌሽናል ዝርከባ ከም መገብቲ ኮይነን ዘገልግላ ብማእከል መሰልጠኒ ዝፍለጣ እየን። ባይክ ኤድ፣ ኣሞሮቢታ፣ ኤንተተ ኮንቲኔንታል ቲም፣ FDG ኮንቲኔንታል ቲም፣ ተረንጋኑ ዝኣመሰላ ክለባት ድማ ኣብ ደረጃ ኮንቲኔንታል ዝርከባ ጋንታታት እየን። መትከል ኢዮብ፣ መኽሰብ ደበሳይ፣ ሜሮን ተሾመ፣ ሃኒባል ተስፋይ፣ ሄኖክ ሙሉብርሃን፣ ያዕቆብ ደበሳይ፣ ናትናኤል ተስፋጽዮን ድማ ኣብዚ ደረጃ እዚ ምስዘን ብኮንቲኔንታል ቲምስ ዝፍለጣ ጋንታታት ተሓቒፎም ውድድሮም ዘካይዱ ተጻወትቲ እዮም። ዝዓበየ ውድድር ዓለምና ዝኾነ ቱር ዲ ፍራንስ ካብ ዕለት 29 ወርሒ 8 ጀሚሩ ክሳብ ዕለት 20 ወርሒ 9 ክካየድ እዩ። እዚ ንመበል 107 ግዜኡ ዝካየድ ውድድር ክሳብ ሎሚ ኣብ ታሪኹ ን12 ሃገራት ጥራይ እዩ ረጊጹ ዘሎ። እዚ ኣብ 1903 ንፈለማ ግዜኡ ዝተኻየደ ውድድር ክሳብ ሕጂ ዝካየድ ዘሎ ጸወታታት ብጀካ ኣብ ቀዳማይ ኲናት ዓለም ማለት ካብ 1915 ክሳብ 1918 ከምኡውን ኣብ ካልኣይ ኲናት ዓለም ማለት ካብ 1940 ክሳብ 1946 ኣብ ካልእ ከየቋረጸ እዩ ውድድራቱ ኣሰላሲሉ። እዚ ዓቢ ውድድር 62 ተቐዳደምቲ ክዕወትሉ እንከለዉ ብጠቕላላ ኣብ ውህሉል ግዜ ድማ ካብ ቀዳማይ ክሳብ ሳልሳይ ብምዃን ናብ መድረኽ ዝደየቡ 161 ተቐዳደምቲ እዮም። በዚ ድማ ኣብዚ ቅድድም እዚ ክትዕወት ማዕረ ክንደይ ከቢድ ምዃኑ የርእየካ። ኣብዚ ውድድር ኣርባዕተ ተቐዳደምቲ ሓሙሽተ ግዜ ክዕወተሉ ብምኽኣሎም ርእሲ ኩሎም ተቐዳደምቲ ክስርዑ ክኢሎም ዘለዉ እዮም። ፈረንሳዊ ቤርናርድ ኒሃውት ኣብ 1978፣ 1981፣ 1982 ከምኡውን 1985 ክዕወተሉ እንከሎ ኣብ ክልተ ዓመታት ድማ ካልኣይ ደረጃ ሒዙ ውድድሩ ብምዝዛም ዝበለጸ ደረጃ ናይዚ ውድድር ሒዙ ዘሎ ተቐዳዳማይ እዩ። ቤልጂማዊ ኤዲ ማርክስ፣ ፈረንሳዊ ጃክስ ኣንኪቲል ከምኡውን ስፓኛዊ ሚጌል ኣንዱሪያን ሓሙሽተ ግዜ ብምዕዋት ኣብ ቅድሚት ምስ ፈረንሳዊ ሂናውት ይርከቡ። ብሪጣንያዊ ክሪስ ፍሩም ነዚ ውድድር ኣርባዕተ ግዜ ብምዕዋት ድሕሪ እዞም ተቐዳደምቲ ይስራዕ ኣሎ። ኣብ ናይ ሎሚ ዓመት ነዚ ውድድር ምስ ዝዕወተሉ ድማ ምስዞም ሰብ ታሪኽ ገዳይም ተቐዳደምቲ ብሽክሌታ ዓለምና ኣብ ቅድሚት ክስራዕ እዩ። ኣብ ዙር ፈረንሳ እቲ ዝያዳ ዘገርም ነገር ናይ ኤዲ መርክስ እዩ። እዚ ሸውዓተ ግዜ ኣብ ዙር ፈረንሳ ዝተኻፈለ ተቐዳዳማይ ካብ ዝተኻፈሎ 141 ናይ መድረኽ ውድድራት ኣብ 63 መድረኻት ምስ ቀዳሞት ሰለስተ ተቐዳደምቲ ብምስርዑ ከም ፍሉይ ታሪኽ ዝግለጽ ተቐዳዳማይ እዩ። ብዓወታቱ ኸኣ ፍሉጥ እዩ። ኣብ ናይ መድረኽ ዓወት እውን ንማርክ ካቨንዲሽ ኣኸቲሉ ኣብ ቀዳማይ ደረጃ ዝርከብ ኤዲ መርክስ 34 ናይ መድረኽ ዓወታት ኣለዎ። ንዕኡ ስዒቡ ድማ ኣባል ክለብ ባሕሬን መሪዳ ዘሎ ብሪጣናዊ ማርክ ካቨንዲሽ ብ30 ዓወታት ኣብ ካልኣይ ደረጃ ተሰሪዑ ኣሎ። ማርክ ካቨንዲሽ ኣብ ናይ ሎሚ ዓመት ዙር ፈረንሳ ኣብ ሓሙሽተ መድረኻት ምስ ዝዕወት እቲ ዝበለጸ ናይ ቅጽበታዊ ውድድር ተቐዳዳማይ ዝብል ክብሪ ክለብስ እዩ። ዝበዝሕ ምስ ቀዳሞት ቶፕ 10 ኮይኑ ውድድሩ ዝዛዘመ ግን እቲ 120 ግዜ ምስ ቀዳሞት 10 እንዳኣተው ውድድሩ ዝዛዝም ዝነበረ ኬሊ ሲያን እዩ። ንዕኡ ስዒቦም ድማ ብሓባር 111 ግዜ ምስ ቀዳሞት 19 ዝኣተወ ኤሪክ ዛበል ከምኡውን ኣንድሬ ሌዱክን እዮም። ኣብ ናይ ሎም ዓመት ዙር ፈረንሳ ብሪጣናውያን ክሪስ ፍሩምን ማርክ ካቨንዲሽን ሓድሽ ሪከርድ ንምጽሓፍ ዓጢቖም እዮም ናብዚ ውድድር ክኣትዉ። ወዲ 36 ዓመት ቤልጂማዊ ዕዉት ዙር ፈረንሳ 1922 ዝነበረ ላምፖት ፌርሜን እቲ ዝገደመ ዕዉት እዚ ውድድር ክኸውን ከሎ፣ እቲ ብዕድመ ዝነኣሰ ዕዉት ዙር ፈረንሳ ድማ ኣብ 1904 ዝተዓወተ ኣብቲ ግዜ እቲ ወዲ 19 ዓመት ዝነበረ ፈረንሳዊ ኦንሪ ኮርኔት እዩ። ብዕድመ ዝዓበየ ዕዉት መድረኽ ዙር ፈረንሳ ዝኾነ ፒኖ ቼራሚ ክኸውን ከሎ፣ ኣብ 1963 ነዛ ታሪኻዊት ዓወት ከመዝግብ እንከሎ፣ ወዲ 41 ዓመትን 63 መዓልታት ኣቑጺሩ ነይሩ። እዚ ተቐዳዳማይ ነታ ኣብ ታሽዐይቲ መድረኽ ዝነበረት ናይ 1963 ውድድር ካብ ቦርዶ ተበጊሳ ኣብ ፖ ተዛዘመት መድረኽ እዩ ክዕወተላ ክኢሉ ነይሩ። ብኣንጻር እዚ፣ እቲ ብዕድመ ዝነኣሰ ዕዉት መድረኽ ዙር ፈረንሳ፣ እቲ ኣብ 1931 ንሳልሰይቲ መድረኽ ዝተዓወተላ፣ ኣብቲ ግዜ እቲ ድማ ወዲ 19 ዓመትን 133 መዓልታት ዝነበረ ኢጣልያዊ ፋቢዮ ባቲሲኒ እዩ። ኤዲ መርክስ እቲ ንዝበዝሐ ግዜ ብጫ ማልያ ገይሩ ኣብ መድረኻት ዙር ፈረንሳ ዝተረኣየ ተቐዳዳማይ እዩ። እዚ ካብ 1965 ክሳብ 1978 ኣብ ቅድድም ብሽክሌታ ዓለምና ብሉጽ ዝነበረ ተቐዳዳማይ ን96 ግዜ ነታ ተሃራፊት ማልያ ገይሩ ናብ ውድድር ክቐርብ ክኢሉ ነይሩ እዩ። ቤርናርድ ሂናውት 74 ግዜ፣ ከምኡውን ስጳኛዊ ሚጉኤል ኣንዱሪያን ን60 ግዜ ብምልባስ ናብ ዓይኒ ካሜራታት ዝኣተዉ ብሉጻት ተቐዳደምቲ ዓለምና እዮም ነይሮም። ብሪጣንያዊ ክሪስ ፍሩም 59 ግዜ ብጫ ማልያ ብምልባስ ድሕሪ እዞም ሰለስተ ከዋኽብቲ ተቐዳደምቲ ተሰሪዑ ኣሎ። ዝኸበርኩም ተኸታተልቲ ዩቱብ ቻኔል ሲነማ ስምረ፣ ንሎሚ ዝበልናዮ መደባት እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ መደባት ብዛዕባ ጸወታታት ናይ UCI ሒዝናልኩም ክንመጽእ ምዃንና ቃል እንዳኣተና፣ ክሳብ ሽዑ ግን ሰላም ቅነ።